ሰላም ከመይ ተንስዩ ክብራ ሰማዕትና ዜናታት ሃገራት ኖርዲክ ከምኡን ዜናዊ ኣገዳስነት ዘለዎም ኣህጉራዊ ፍጻመታትን ነቕርበሉ ሃርሜኒ ሚድያ እዩ። ኣብ ናይ ሎሚ ሰኑይ 3 ሓምለ ምድላው ዜናና ሎሚ ሰኑይ ኣብ ሓያሎ ማዕርፎ ነፈርቲ ሽወደን ክካየድ ተሓሲቡ ዝነበረ ኣድማ ምስራዙ ከም ኣካል ናይቲ ጉጅለታት ገበን ንምጥፋእ ዝግበር ዘሎ ቃልሲ ፖሊስ ትሕቲ 15 ዓመት ንዝዕድሚኦም ኮተቴ ንምክትታል ስልጣን ክወሃቦም ከም ዝደሊ መንግስትን ሰልፊ ዴሞክራትናን ምግላጾም ከምኡን ሙዚቃን ምሁር ሕሳብን ምውሃድ ህፃናት ንዘለዎ ምልከት ሕሳብ ክብ ከም ዘብል ንኣስታት 50 ዓመታት ዝቐጸለ መጽናዕቲ መልኪቱ ዝተገብረ ገምጋም ምርግጋጹን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ ሎሚ ሰኑይ ኣብ ሓያሎ ማዕርፎ ነፈርቲ ሽወደን ክካየድ ተሓሲቡ ዝነበረ ኣድማ ተሰሪዙ ዝውጥን ክስረዝ ዝተገብረ ኣብ መንጎ ማሕበር ሰራሕተኛታት መጓዓዝያ ሽወደንን ኣካል ኢንዱስትሪ ኣልመጋ ዝኾነ ኩባንያ ድሕነትን ኣብ ምምሕያሽ ደሞዝን ፖሊስታትን ናብ ስምምዕ ድሕሪ ምብፅሖም እዩ ዛድማ ከምቲ ዝተወጠኖ ተኻይዱ እንተዝነብር ማዕርፎ ነፈርቲ ስቶክሆልም ዮቶበሪን ማልምን ብኣሉታም ተጸልዋ ነይረን እዚ ስምምዕ ካብቲ ዝደለይዎ ብገለ መዳይ ጎደሎ እውን እንተኾነ ዓብዪ እፎይታ ከም ዝፈጠረሉ ኣብ መንበር ማሕበር ሰራሕተኛታት መጓዓዝያ ሽወደን ቶሚ ቭሪድ ገሊጹ ኣሎ ንሱ ዋላኳ ከምቲ እንደልዮ መጠና ይኹን ናይ 10 ሚእታዊት ወስኽ ደሞዝ ክግበረልና ኣብ ስምምዕ ብምብፅሕ ሎሚ መኸተምታ ጌርናሉና ክብል ንሬድዮ ሽወደን ገሊጹ ኣሎ እቲ ኣድማ ንሰራሕተኛታት ፀጥታ ማዕርፎ ነፈርቲ እውን ከም ዘሳትፍ ኮይኑ እዩ ተወጢኑ ነይሩ በዚ ድማ ማዕርፎ ነፈርቲ ስቶክሆልም ዮቶበሪን ማልምን ክስዕብ ዝኽእል ዝነበረ ምዝባዕ ደው ከም ዝብል ተገይሩሉ ዝሓለፈ ሐሙስ ኣብ ባሕሪ ባልቲክ ኣብ ሓንቲ ናይ ተሳፈርቲ ጃልባ ብሰንኪ ዘጋጠመ ናይ መውደቕ ሓደጋ ሓደ ህፃንን ሰበይትን ከም ዝሞቱ ፖሊስ ፖላንድ ኣረጋጊጹ ንሓደ ሰዓት ድሕሪ ዝተኻየደ ጽዑቕ ፍተሻ ሬሳ ዞም ግዳያት ኣብቲ ማይ ተረኺቡሎ ሞቲ ክልቲኦም ዜጋታት ፖላንድ ምዃኖም ተፈሊጡሎ ሃገራዊ ቦርድ ትካላዊ ክንክን ሽወደን ናይ ገዛ ርእሱ ናይ ፀጥታ ውጥናት ከም ዘየማልእ ተቓሊዑ ዝተባህለ ኣብ ቀረባ እዋን ኣብ ገለ ውሕስ ኣሃዱታት ኮተቴ እቲ ትካል ኣብ ዘጋጠመ ህድማታትን ካልኦት ፍጻሜታትን ስዒቡ ምዃኑ ኣብ ዮቶበሪ ዝርከብ ናይ ውሽጢ ዓዲ ቻናል ሬድዮ ሽወደንን ዜና ሬድዮ ሽወደንን ዘካየዶ ሓበራዊ ምርመራ ኣቃሊዑ ናይ ድሕነት ገምጋም ምስ ኣቐመጥካ ኣብኡ ምጽናዕ ኣዝዩ ኣገዳሲ እዩ ይብል ዳይረክተር ፀጥታ ትካል ፒተር ቮልቤ እዚ ትካል ካብ 15 ክሳብ 17 ንዝዕድሚዮምን ከቢድ ገበን ዝፈጸሙ እንተኾነ ግና ብምኽንያት ዕድሚዮም ናብ ቤት ማእሰርቲ ክወርዱ ንዘይክእሉ ኮተቴ ዘድሊ ክንክን ዝህብ ምዃኑ ዝፍለጥ እዩ እዞም ኮተቴ ኣብ ትሕቲ ጽዑቕ ክትትል ክጸንሑ እናተገብኦም ብሰንኪ ልሕልሓት ተገባብራ እዚ ክካየድ ከም ዘይጸንሐ ሬድዮ ሽወደን ኣጣሊላ ኣላ ከም ኣካል ናይቲ ጉጅለታት ገበን ንምጥፋእ ዝግበር ዘሎ ቃልሲ ፖሊስ ትሕቲ 15 ዓመት ንዝዕድሚዮም ህፃናት ምክትታል ከካይዱ ስልጣን ክወሃቦም ከም ዝደልዩ መንግስትን ሰልፊ ዴሞክራትናን ገሊጾም እዚ ድማ ንሞባይል ቴሌፎኖም ምፍታሽ ዘጠቓልል ክኸውን እዩ ሕጊ ሽወደን ምስ ማሕበራዊ ምዕባለ ሽወደን ብሓደ ክስጉም ብዘይምኽኣሉ እዚ ዝከኣል ዲኮነን ንምፍላጥ ተወሰኸ ምርመራ ከም ዘድልዮ ከምኡውን ነቲ ሕጊ ምምሕያሽ ከም ዝጠልብ ሚኒስተር ፍትሒ ሽወደን ጉናር ስትሮመር ገሊጹ እሱ እዞም ስጉምትታት እንተዝውሰዱ ቆልዑ ናብ ጉጅለታት ገበን ከይጽንበሩ ንምክልኻል ዓብዪ ተራ መሃሎም ኢሉ ከም ዝኣምን ሓቢሩሎ እዞም ብፖሊስ ዝውሰዱ ትሕቲ 15 ንዝዕድሚዮም ኮተቴ ተሓቢእካ ናይ ምክትታል ኣጋባት ናይ ስለያ ካሜራ ምትካልን ፈተሻ ሞባይልን ዘጠቓለል እዩ እንተኾነ ግና እዚ ኣብ ከቢድ ገበናዊ ጉዳያት ጥራይ ክውዕል ከም ዝኽእል ነዚ ዝውስኑኻ ኣብያተ ፍርዲ ጥራይ ምስ ምዃኖም ክሳብ ሽዑ ሕጋዊ መሰል ክሕሎ ምዃኑ ጉናር ኣስሚሩሉ ከምኡውን ትሕቲ 18 ዓመት ዝዕድሚዮም ኮተቴ ምእሳር ዝቐለለ ክኸውን ብዛዕባ ዝኽእለሉ ኣገባባት ምርመራ ይካየድ ኣሎ ይኹን እምበር ንህፃናት ዝሕግዝ ትካል ግብረሰናይ ሴቭ ዘ ችልድረን እዚ ኣገባብ ንኣህጉራዊ ውዕላት መሰል ህፃናት ዝጥሕስ እዩ ብምባል ተቃውሞ ስሚዑሉ ሙዚቃን ምሁር ሕሳብን ምውሃድ ህፃናት ዘለዎም ምልከት ሕሳብ ክብ ከም ዘብል ንኣስታት 50 ዓመታት ዝቐጸለ መጽናዕቲ መልኪቱ ዝተገብረ ገምጋም ኣረጋጊጹ ሕሳብን ሙዚቃን ከም ዝወሃዱ ምግባር ንትምህርቲ ሕሳብ ኣብ ክንዲ ኣጨናቒ ዝኸውን ዝያዳ ባህ ዘብል ከም ዝገብሮ እቲ መጽናዕቲ ገሊጹ ኣሎ እዚ ኣብ መጽሔት መጽናዕቲ ኣገባብ ትምህርቲ ተሓት ብምርምር ኣብዚ ጉዳይ ሓድሽ ግንዛቤ ንኽፍጠር ገይሩሎ ነዚ ኹን ንምግባር እቶም ተመራመርቲ ኣብ እዋን ትምህርቲ ሕሳብን ህርመታዊ ጠቕዒትን ምዝውታር ከምኡውን ኣእምራት ቁፅርና ተጠቐምካ መሳርሕታት ሙዚቃ ምምሃዝ ዝኣመሰሉ ኣገባባት ኣብ ግብሪ ኣውዒሎም ኣለዉ ቅድሚ ሕጂ ዝተገብሩ መጽናዕትታት ኣብ መንጎ ብቕዓት ሙዚቃን ሕሳብን ምትእስሳር ከም ዘሎ ድሮ ኣመልኪቶም እኳ እንተነበሩ ሙዚቃ ምምሃር ኣብ ምልከት ሕሳብ ጽልዋ ኣለዎ ድዩ ዝብል ግና ዛጊት ኣየጣልሉን ጸኒሖም
نزقاق نمفتاح أب كفل سوفتيور مهندسنا يونيفرسيتي أناتاليا زخونت تركاوي تمرامريت دكتور أيكا أكين أمن قشحن 975 كلتا شحن استحاتمو مصنعتا زتقالله أكاديميا وزرزرات سفيح قمقام أكايدلا دكتور أكين كاب تمهارو موال هصانات كساب يونيفرسيتي تمهارو أستات 78 تمهارو زساتفو 55 مصنعتا تواهيدا أبود ملس بصيحلا تمتأنا سفيح تنتانه سرع تمرت درفي مسمعن مدلاون موسيقى زتقالل 3 عينت موسيقى ومتتاوات زحزي موسيقى حسابن بموهاد زمهارو هصانات وصيت تمرتم مستوم زخونه موسيقى ومتتاو زي قبرو تمهارو كم زنصاصر كم زقبره تمصنعتي وسيخو قليصلو ناي سرحن مدبات تمرتن وي كا مويا خلوكم تدليدو مبار نطلبات مركب سرح مويان وي ون تمرتي اب مركب زتحبابركم تكال كيرما ريكريترينا لكم بزي تريو زلكم ادراشا بمتقام كترخبونا خم تخلو بحاغوس نعدمكم كيرما ريكريتري مس هارميني ميديا خم زلهم كبرات سمعتنا اموداتا بريزيدنت امريكا جو بايدن زغبرو ناي مدره جيغاتات بمبزحو نمخانو بايدن نزاب عالمنا زحيلت هاجر نممرح بقعديو زبل حطوتات ملعالو تغليصو نابنت ابز حلف 28 سنه بايدن كاب وايت هاوس ناب شيكاغو قدم مبغاسو ابزهابو مدره بريزيدنت روسيا فلاديمير بوتين اب كينات عراق يسعرالو كبل غليصو جو بايدن اب كندي يوكرين عراق مبالو اب وشت 24 ساعات زفصمو كالاي زعابي جيغا مخانو مع كنا زينا وشت هاجرن عالمن بسفيحو صبصبون الله حدا سمونا قدم ابيلو بايدن مس قدماي مينستر هندي ناريندرا مودي تراخيبو كانت نبره نهندي چاينا يلو بجيغا تقيسو منبارو اتن مع كنا زينا وسيخن ذكرنا الله بايدن كم زعينت جيغاتات كجبر حجي فالما يكونن أبو الحسنة أبز تقايد سنة سرعة ممرق تكادا محايل أير أب مدرق تعنكفو موداقو كياكل نمكتل بريزيدنت كاميلا هاريس بتدقاقامي بريزيدنت يلو بيقا متقاسو عابي مزرار بخوين منباروز فلتي زي كازي أب مجمرتان ايزورحي بايدن نتطابقتي مقوصصار برتات أبزهابو مدره أملاخ ننقستي بارخ زبل مدمدمتا مهابو نأبالات بريس وايت هاوسن تعذبتن مدنقارو الزكري 73 ميتاويت كاب أمريكان بايدن أزيو بمراغو هاجر كمرح يقبوني إلوم كم زحسبو هيلسينك تايمز أب ميازيا كلتا شحن 23 رويترز زكايدو دهساس بمتقاس أبزيبال بارك برا سمعتنا نلوم سوني سلسة حملة بهرميني ميديا استدالو حتى ارتزيناتات زوم ساب حجي كتكتاتو لوم تنحكم يوم مسانا بمسنحكم هزينا النامس قلنا بزن سنابتكم سلام هارموني ميديا علت لدت مرعى ممرغتان كالوت أجدستي زخنو ناي فتوتخمن مقربتخمن مدلاوات ناينقع حقوسكمن انقع عبقعكمن ملأختتات نممحللاف زخلكم مدب جميرنا خمزلنا بزقات أمزين نخلوكم تختاتل هارموني ميديا نحبر نقولكم فتوتكم مغربتكم انقعبقعكم نمبال ابتدليلو اوان هارموني ميديا عدل كفيتلكم سلازلو تتقملو